ከም መፈለሚት መደብና ክትኮነና ቀሪብናዮ ዘለና ትሕዝቶ እምበኣር፣ ንመበል 25 ዓመት ብሩራዊ ኢዮቤል ምጅማር ሃገራዊ ኣገልግሎትን ምምስራት ሳዋ ዝበዓል ዘሎ ምግራብ ኣግራብ፣ ካብ ቀዳማይ ዙርያ ክሳብ ሕጂ ዝካየድ ዘሎ ንጥፈታት ዝድህስስ ትሕዝቶ ኢና ኣዳሊናልኩም ዘለና። ምሳና ጽንሑ። ፈጠርቲ ጥላለትን መስሕብ ዝናብን ዝኾኑ ኣግራብ፣ ኪኖቲ ዝፈጥርዎ ዝሑል ኣየርን ጽሩይ ኣከባብን፣ ብትርኢቶም እውን ግርማ ኣከባቢ እዮም። ኣብ ገጠራትን ከተማታትን፣ ኣብ ኩርባን ጎላጉልን፣ ኣብ ወሰናስን መንገዲ ኣጋርን ሕዙእ ቦታን ንመልክዕ ምድሪ ይቕይሩ። ኪኖቲ ሃመልማላውነቶምን ንዓየንቲ ዝህብዎ ግርማን ኣብ ምውሓስ ኣንጻር ምድረ በዳነት ፍግረ መሬትን ኣበርክቶኦም ዕዙዝ እዩ። እዝን ኪንዮዝን ረብሓታት ኣብ ግምት ዘእተወ ንጥፈታት ምግራብ ኣብ ሳዋ ካብ መሰረቱ ተበጊሱ። ልክዕ ንምዃን 25 ዓመት መሊኡ ይርከብ። ኣነ ተስፋይ ሃብተ ዘሞ እበሃል። ዕለተ ምስላፈይ ዕለት 15/9/73 ኣብ ሓይልታት ምክልኻል ወይ ኣብ ሓይልታት ገድሊ ኣብ ህዝባዊ ሓይልታት ተሰሊፈ ማለት እዩ። ብድሕሪኡ ኣብ ዝተፈላለየ ኣሃዱታትን ክፍልታትን ክሰርሕ ድሕሪ ምጽናሕ፣ ድሕሪ ናጽነት እውን ኣብ 94 ምጅማር ናይ ሃገራዊ ኣገልግሎት ኣብ ካልኣይ ዙርያ ምዝዛም ኣብ ሃገራዊ ኣገልግሎት ተሰሊፍና ማለት እዩ። ክንመጽእ ከለና ኣብቲ ኣሃዱ ኸኣ ብደረጃ ሓለፍቲ ካብ ኩለን ኮራት ተሳሒብና ነቲ ዝነበረ ማዕበል ናይ ሃገራዊ ኣገልግሎት ኣብ ምምእካሉን ምድልዳሉን ተሳቲፍና። ከም ኣብ ኣዛዚ ናይ ካልኣይ ክፍለ ሰራዊት ኮይነ ከኣ ክሰርሕ ጸኒሐ ስጋብ ሻሙናይ ታሽዓይ ዙርያ ማለት እዩ። እዚ ናይ ምግራብ ስጉምቲ ብሰፊሑ ድሕሪ ወራር ናይ ወያነ ምኽታም እኳ እንተኾነ፣ ምስ ምጅማር ሃገራዊ ኣገልግሎት እዩ ምግራብ ጀሚርና። እቲ ዝገርመኪ እዚ ጎደናታት ክወጾ፣ ገዛ ክወጾ ገለ ይበለን እቲ ሽዑ ዝነበረ ሰብ። ኣግራብ ካብ በዓል ባረንቱ፣ ካብ ኣቑርደት እንዳምጻኻ፣ በዚ ዓጌፋ እንድሕር ኣልያ፣ ዳስ እንድሕር ኣልያ፣ ብየማና ጸጋማ ኣግራብ ይተኽሉላ ነይሮም። ብድልየት ነቲ ፈልሲ፣ ካብ ኔው ፈልስታት ይመጽእ ነይሩ፣ ካብ ባረንቱን ካብ ኣቑርደትን። ብደረጃ ማእከል ስልጠና ሓደ ናይ ልምዓት ኣሃዱ፣ ናይ ሓደ ክፍሊ ምስታፍ ቆይሙ ማለት እዩ። እዚ ናይ ልምዓት ኣሃዱ እዚ ሕጂ ናብ ከባቢ ዝፍጠር ናይ ልምዓት ደገፋት ዋላ ነቲ ህዝቢ ኣብቲ ከባቢና ዘሎን ንሳዋ ኸኣ ብዝሓሸ ደረጃታት መልክዕ ከነትሕዝ ደረጃ ኣሃዱ ቆይሙ ሓደ ክፍለ ሰራዊት ተመስሪቱ፣ ነቲ ክፍለ ሰራዊት ከኣ ኣነ ጠርኒፈዮ ማለት እዩ። ሳዋ ካብ ኣስመራ 330 ኪሎ ሜተር ንሸነኽ ሰሜናዊ ምዕራብ እያ ትርከብ። ብኽልተ መስመራት ኣቢልካ ድማ ኢኻ ናብዛ መዲና መንእሰያት ትበጽሕ። እቲ ሓደ ብመንገዲ እምባደርሆ ኣቢልካ መስመር ሰረጀቓ ዓዲ ተከሌዛን ተኸቲልካ ባልዋ ብምርጋጽ ንዒላ በርዒድ ኣቕኒዕካ ሓሊብ መንተል ከረን ሓጋዝ ሰጊርካ ናብቲ መሶብ ኤርትራ ዝኾነ ጋሽ ባርካ ትረግጽ። ድሕሪ ናይ ቁሩብ ደቓይቕ ዕረፍቲ ድማ ካብ ኣቑርደት ተበጊስካ ሞጎራይብ፣ ኬሩ፣ ሃዋሻይት ሓሊፍካ ፎርቶ ሳዋ ትበጽሕ። ካብ ፎርቶ ሳዋ ድማ ድሕሪ ናይ 16 ኪሎ ሜተር ጉዕዞ ንመዓስከር ሳዋ ትረግጽ። እቲ ካልኣይ መስመር ድማ ካብ ኣቑርደት ናብ ባረንቱ ኣቕኒዕካ ሃይኮታ ትበጽሕ። ካብኡ ድማ ናይ ሓመድ መስመር ጽርግያ ተኸቲልካ ሓሸንኪትን ፎርቶ ሳዋን ሰጊርካ ትኸዶ መስመር እዩ። ሕራይ፣ እታ ናይ መጀመርታ ዝተኸልኩማ ገረብ ኣብ ሳዋ እንታይ እያ ነይራ? መጀመርታ ዝተተኽለ ገረብ ኣብ ሳዋ ሚም እዩ። ካልእ ኣማራጺታት ኣይነበረን፣ ሚም እዩ ተተኺሉ። ስለምንታይ ነይሩ? እቲ ሚም ከኣ ስለምንታይ ተመሪጹ? ናይ ምድረ በዳ ሚም ስለ ዝኾነ፣ ሜን ብቐሊሉ ነቲ ዘሎ ኩነታት ክጻወር ይኽእል እዩ ተባሂሉ እዩ ተተኺሉ። ኣብዚ ናይ 330 ኪሎ ሜትር ርሕቀት ዘለዎ ጉዕዞ፣ ዝተፈላለየ ክሊማን ትሕተ ቅርጽን ዝውንኑ ቦታታት፣ ንኣሽቱ ኣሻዃትን ኣግራብን ቆጥቋጥን እንዳተዓዘብካ ኢኻ ትኸይድ። ኣብ ርእሲ እዚ፣ ዘለናዮ ወቕቲ ግዜ ክራማት ስለ ዝኾነ፣ እቲ ሩባታት ብውሕጅ ኣዕለቕሊቑ ክትርኢ እንከለኻ፣ ካብቲ ኣብ ኩሉ እዋን ኣብ ኣከባቢና እንዕዘቦ ነገር ፍልይ ዝበለ ክንምልከት ይድርኹኻ። ኣብ ጉዕዞ ናብ ሳዋ መቸም ኣብ ዝተፈላለዩ ቦታታት ተዕርፍን ንዘሎ ሃብታም ትሕዝቶ ትቋደስን ኢኻ። ኣብ ሳዋ እግርኻ ካብ ተንብር ኣትሒዝካ ንድኻም ዝዝርዝር ማይ ሳዋ ምስ ተሓጸብካን ምስ ሰተኻን፣ ንየማንካን ጸጋምካን ቅድሜኻን ድሕሬኻን ናብ ኩሉ መኣዝን ምስ እትጥምት፣ ግሩማት ኣግራብ ሳዋ ኢኻ ተቋምት። ካብኡ ቀጺልካ ጸሓይ ትተፍኦ ርስንታት ኣብ ነብስኻ ምስ ተኻዕወ፣ ኣገዳስነት እዞም ኣግራብ ንእለት እዩ ዝቕጀለካ። እዞም ኣግራብ ንኣዒንትና ዝህብዎ ማራኺ ጽባቐ፣ ነዛ ንእሽተይ ቁሸት ኣብቲ ዘለዋ ህድኣት ናይ ህድኣት ግርማ ኣልቢሶማ ይርከቡ። ሓደ ክፍሊ ንዕኡ ዝምእክል ንከባቢ ዘሎ ናይ ልምዓት ስጉምትታት ምስተን ከባቢ እናተረዳድአ ክሰርሕ ዝኽእል ሓደ ክፍሊ ቆይሙ፣ ሓደ ኣሃዱ ምስ ቆይሙ ማለት እዩ። እዚ ኣሃዱ እዚ ከዓኒ ገለ ነገር ክገብር ኣለዎ። ስለዚ እቲ ገለ ካብቲ ዝወሰድናዮ ስጉምቲ እንታይ እዩ? መጀመርታ ነቲ ሳዋ ብኣግራብ ምምልካዕ ጥራይ ዘይኮነስ፣ ፍሬታታ ክጥቀሙ ዝኽእሉ ኣካላት ንምፍጣር እውን ኣብ ሰለስተ ደረጃ ናይ ኣትክልቲ ኢና መዲብና ማለት እዩ። እቲ ቀዳማይ እቲ መጽለሊ ገረብ ዝበሃል እዩ። እቲ ካልኣይ ገረብ ከዓኒ መጽለልን ክትጥቀመሉ ትኽእል፣ ንኣብነት ለሚን ማለት እዩ። እቲ ሳልሳይ ከኣ ኣብቲ ከባቢ ካብቲ ቤት ትምህርትታት ወጻኢ ጌርካ ንምድረ በዳ ንምክልኻልን እንተ ተረኺቡ ከኣ ቀንጠብ ዝበሃል፣ ካብ ቀንጠብ ዝርከቡ ምህርትታት ኣለዉ፣ ጻዕዳ ቀንጠብ ዝበሃሉ፣ በዚኦም ጀሚርና። ነዚኦም ክንሰርሓሎም እንድሕር ኮና ግን ሳዋ ከመይ ጌርና ክንሕዛ ኣለና ኢልና ከኣ ሓሲብና ማለት እዩ። ስለዚ ኣግራብ ክንግርብ እንድሕር ኮና፣ ልምዓት ከነልምዕ እንድሕር ኮና ኣብ ሳዋ፣ ሳዋ ከም ሓንቲ ከተማ ኮይና ብኣርባዕተ ኣፍ ደገ ዘለዋ ብሓጹር ወይ ብኮንክሪት ናይ ኣዕኑድን ትሪኳላታን ጌርና ክንሓጽራ ፈቲና ሓጺርናያ ማለት እዩ። ብድሕሪኡ እቲ ኣብተን ኣትክልቲ ንምምላስ ተኽልታት ንምውጻእ ከኣ ባዕልና ክንምስርት ኣለና እምበር፣ ካብ ቁርደት፣ ካብ ባረንቱ ከይድና ነምጽኦ መገዲ የለን ስለ ዝሓሰብና፣ ሓደ ዓቢ ናይ ግሪን ሃውስ መስሪትና። ሓመድ፣ ድኹዒ፣ ሕጻ ብምምጻእ፣ እዚ ሰለስተ ዓይነት ኣግራብ ኣምጺና ማለት እዩ። ሓደ እዚ ገረብ ዓሰብ ይበሃል። ካልኣይ ኮረኩስ ወይ ከኣ ድቓላ ናይ እዚ እንታይ ዝብልዮ ሽባኻ፣ ሳልሳይ ከኣ ለሚን፣ እቲ ራብዓይ ንብሎ ከኣ እቲ ቀንጠብ ኣብቲ ከባቢ ዝገበርናዮ ማለት እዩ። ነዚ ሕጂ እቲ ናይ ገረብ ዓሰብ ኣብቲ እንዳጋይሽ ተባሂሉ ዝጽዋዕ ዘሎ ሕጂ ኣብኡ ኣቐዲሙ ተተኺሉ ስለ ዝነበረ ካብኡ ፍሬታት ኣምጺእና ከነፍልሶ ጀሚርና። እቲ ኮረኮረኩስ ከኣ ሓንቲ ክልተ ነይረን ኣብ ሳዋ ብገለ ዝመጻ፣ ሓንቲ ምውፋር፣ ሓንቲ ከኣ ኣብቲ ቤት ጽሕፈት ሃገራዊ ኣገልግሎት፣ ካብኦን እንዳቆረጽና ከኣ ኣባዚሕናያ ማለት እዩ። ብዛዕባ ናይ ለሚን ከኣ፣ ለሚን ሱቕ ኢልካ ክትከል ይከኣል እዩ፣ ግን ጥቕሚ ዘለዎ፣ ውጽኢት ዘለዎ ለሚን ክምስረት ኣለዎ ስለ ዝበልና፣ ኣብ ዓሊ ግድር ካምቦዴሽ ዝበሃል ቦታ፣ ኣብኡ ምሩጽ ለሚን ንርኢ ስለ ዝነበርና፣ ኣብቲ ስራሕ ንዋፈረሉ ዝነበርና፣ ካብኡ እንዳኸድና ብቶዮታታት እንዳጸዓና፣ ብተምሃሮ እንዳገበርና ከኣ እንዳጸሞቕና ኣፍሊስና፣ ሎሚ ሳዋ በዘን ዝገልጸልኪ ዘለኹ ደረጃታት መልኪዓ ኣላ። ንኣብነት ለሚን እንድሕር ኢልና ሕጂ ናይ ብሓቂ መንእሰያትና የጽልሉሉን ይመጽይዎ፣ ጸሚቖም ዝሰትይሉ ደረጃ ተበጺሑ። ብኸምዚ ኢና ሒዝናያ ንሳዋ። ኣብ ሰሜናዊ ምዕራብ ኤርትራ ትርከብ ሳዋ ብዓበይቲ ኣኽራናትን ጎቦታትን ተቐኒታ፣ ዓብዪ ሩባ ሳዋ ሰንጢቕዋ እውን ስለ ዝሓልፍ ሃብታም ትሕተ ባይታዊ ማይ ትውንን። እዚ ሩባ ነቶም ኣብ ዙርያኣ ዝርከቡ ሰፋሕቲ ናይ ሕርሻ ቦታታት ኣብ ምልማዕ ልዑል እጃም ይጻወት። ኣብ ርእሲኡ ድማ ንዝስተ፣ ንጽሬትን ካልእ ንጥፈታትን ብፍላይ ድማ ነዞም ሎሚ ኣርእስቲ መደብና ኮይኖም ዝርከቡ ኣግራብ ዓቢ ኣስተዋጽኦ እዩ ዘለዎ። ማይ ካብ ሩባ ሳዋ ኣብኡ ዒላታት ኣለዋና። ብዙሓት ዒላታት ኣለዋ። ኣብኡ ኸዓ ንኹለን ዘመንጩ ሓደ ዓብዪ ናይ ኤሌክትሪክ ጸዓት ኣለና። ስለዚ ብኤሌክትሪክ ተደፊኡ ናብቲ ዝበረኸ ቦታ መጽእ እሞ ካብቲ ዝበረኸ ኸዓ ናብቶም ተምሃሮን ኣባላትን ዘለዎ ቦታታት ስለ ዝምንጩ ሎሚ ዳርጋ ናይ ማይ ጸገም ኣለዋ ኢልካ ክትዛረበላ ኣይትኽእልን ኢኻ። ሳዋ ብኹሉ ትሕተ ቅርጺ ናታ ዝተዋደደት ዝጸበቐት ኮይና እያ ዘላ። ሳዋ ብልዑል መጠን ሙቐት ስለ እትልለ፣ ህላወ ኣግራብ ኣብዚ ቦታ ልዑል ኣገዳስነት እዩ ዘለዎ። ተምሃሮ ካብ መንበሪ ገዝኦም ወጺኦም ክዘናግዑ፣ ከጽልሉ፣ ህላወ እዞም ኣግራብ ኣብ ምልክት ሕቶ ዝኣቱ ኣይኮነን። ሳዋ ከም መሰልጠኒ ማእከል ሃገራዊ ኣገልግሎት ኮይና ከተገልግል ምስ ተሓረየት፣ ኣግራብ ዘይነበራ ሓውሲ ምድረ በዳ እያ ነይራ። ተምሃሮ በብግዚኡ ኣብ ዝገብርዎ ዝነበሩ ናይ ምግራብ ንጥፈታት ግን፣ እዛ መዓስከር እዚ ሕጂ ሒዛቶ ዘላ መልክዕ ክትለብስ ክኢላ። እዚ ድማ ሓይሊ ወዲ ሰብ ዝምስክር እዩ። ኣብ ጽሙእ ምድረ በዳ ነዚ ትርኢት ክፈጥር ዝኽእል። እዚ ባህሊ ካብ ምምስራት ሳዋ ኣትሒዙ ክሳብ ሕጂ ዝቕጽል ዘሎ ወፍሪ እዩ። ኩሉ ፈቲናዮ፣ ብላቦራቶሪ ከይተረፈ እንዳተጠቐምና ኢና ሰሪሕና። ኣብዚ መጺኡ፣ ኣብዚ ናይ ዩኒቨርሲቲን ኣብ ካልእን ቦታታት እናመጸ እቲ ሓመድ ምስቲ ዓይነት ኣትክልቲ ይሰማማዕ ዶ ኣይሰማማዕን እንዳረኣና ኢና ከድና። ሳዋ ግን እንድሕሪ ርኢኻያ፣ ኣብ ትሕቲኣ ኩላ ዳርጋ ብከውሒ እያ፣ ከውሒ እያ፣ ብዙሕ ተኳዓቲት ኣይኮነትን። እወ፣ ስለዚ ንሓንቲ ተኽሊ ኸኣ ኣብ ተኽሊ ኮይና ክትነብር እንድሕር ደልያ ኮንካ፣ ሜትሮ ብሜትሮ ክትኩዕታ ኣለካ ማለት እዩ። ብድሕሪኡ ሓመድ 70 ሰንቲሜተር ምስ መላእካዮ፣ እቲ ናይ ምስፍሕፋሕን ናይ ምኻድን ተኽእሎታት ብዙሕ ጸገም ስለ ዘይብሉ፣ ዘጋጠመ ሽግር ናይ ሽሙ የለን። ኣግራብ ኣብ ህላወ ወዲ ሰብን ካልኦት ፍጡራትን ጽኑዕ ነንሓድሕዱ ዘይበታተኽን ምትእስሳር እዩ ዘለዎ። ንባዕሉ ዘየንቀሳቕስ ህይወት ዘለዎ ኣካል ክንሱ ንህይወታውያን ይዕንግል። ስለዚ ገረብ ምስ ናይ ዕለት መግብና ስለ ዝተኣሳሰር፣ ንሱ እንተዘይሃልዩ ጥር ዝብል ፍጡር ኣይርከብን። ኣብ መጀመርታ ፈልሲ ናይዚ ኣብ ሳዋ ዘሎ ኣግራብ ካብ ባረንቱን ካልእ ከባቢታትን እዩ ብመኻይን ተጻዒኑ ዝመጽእ ነይሩ። ኮይኑ ግን እዚ ብዙሕ ሃልኪ ከም ዘለዎ ብምርዳእ ንፈለማ እዋን መደበር ፈልሲ ኣብ ሳዋ ብ2002 ዓመተ ምህረት ተደኮነ። እዚ ድማ ኣብ ምዕቃብ ሓመድን ኣከባብን ዓቢ እጃም ከም ዘለዎ ሌተናል ኮነሬል ተስፋይ ሃብተ ይገልጽ። ተምሪ ኣሎ፣ ንሕና ዝተኸልናዮ ማለት እዩ። ኣራንሺ ኣሎ። ካልእ እዚ እንታይ ትብልዮ፣ ምሻይ ገለ ዝስተ እውን ጌርና ነርና። ቀመም ማለት ድዩ? እወ፣ እንታይ፣ ሞሪንጋ። ሞሪንጋ። ሞሪንጋ ዝበሃል ኩሉ ፈታቲና። እቲ ተምሪ ኣብ ጽቡቕ ደረጃ እዩ ዝበጽሕ፣ ግን ሓደ ናቱ ጠንቂ ኣለዎ። ንሱ ምስ ክራማት ስለ ዝፈሪ፣ ክራማት ከኣ ኣብ ላዕሊ እንድሕሪ ማይ ሃሪምዎ ክምሽምሽ ስለ ዝኽእል ቁሩብ ጸገማት ኣለዎ እምበር ናይ ምፍራዩ ሽግር ኣይነበሮን። ኣራንሺ እውን ብኡ መጠኑ ብኸምኡ ተታሒዙ ማለት እዩ። ገረብ ኣብ ጥዕናናን ኣከባቢናን ካልእ ዝህቦ ጥቕምታት ንኹሉ ኣብዚ ሓጻር ግዜ ክንገልጽ ዝከኣል ኣይኮነን። ኮይኑ ግን ኣብ ምዕቃብ ሓመድ ዘለዎ ኣበርክቶ ኣዝዩ ልዑል ከም ዝኾነ ክንርዳእ ንኽእል። ኣብዚ ቦታ እንታይ ዓይነት ገረብ ክበቁል ኣለዎ? ጥቕሙን ካልእ ዘድሊ መጽናዕትታት ተገይርሉ ንምትካል ድሉው ኮይኑ፣ ከም ለሚን፣ መንደሪኒ፣ ኒም፣ ዓርኮብኮባይ፣ ዘይትውን ዝኣመሰሉ ኣግራብን ፍሩታታትን ብብዝሒ ኣብዚ ቦታ ይፈርዩ። እቲ ተታሒዙ ዝነበረ ናይ ምግራብ ፕሮጀክት ኣብ ሳዋ ጥራይ ተሓጺሩ ከይተርፍ፣ ኣብ ከባቢታት እዛ መዓስከር ዝርከቡ ከም ክርሙድ ዝበሃል ከባቢ፣ ካብ ሳዋ ንሸነኽ ሰሜን ዝርከብ ቦታ፣ 4 ሄክታር መሬት ለሚን ተዘሪእዎ ብርኩት ምህርቲ ይሕፈሰሉ ኣሎ። ብተወሳኺ ካብ ሳዋ ንምዕራብ ኣብ ዝርከብ ቦታ ሄክታርን ፈረቓን ተተኺሉ፣ እዚ እውን ዘዕግብ ውጽኢት ይርከበሉ ኣሎ። ነፍሲ ወከፍ ዙርያ ዘድሊ ናይ ልምዓት ወፍሪ ብምክያድ ኣበርክቶኦም ኣዕዚዞም እዮም። ተጠቀምቲ ካብቲ ዝተሓፍሰ ምህርቲ ክኾኑ ድማ በቒዖም። መጀመርታ ኩሎም ሃገር ኣገልግሎት፣ ነቲ ዘካየድዎ ጻዕሪ፣ ንዝኸፈልዎ መስዋእቲ፣ ንዝሓለፍዎ ግዜ ኣነ ብጣዕሚ እየ ዘመስግኖ። ኣነ ተጋዳላይ ኣብ ገድሊ ሓንቲ ህይወት ኢና ሒዝና ነርና። ብዛዕባ ሓዳር፣ ብዛዕባ ቆልዓ፣ ብዛዕባ ስድራ ቤት ዘሸግረና ኣይነበረን። እዚኦም ግን ድርብ ሓላፍነት ተሸኪሞም እዮም ዝኸዱ ነይሮም። ሓዳር ኣሎ፣ ቆልዓ ኣሎ፣ መነባብሮ ኣሎ። እዝን እቲ ብሃገር ዝወሃቦም ደረጃን ወሲካ ልዕሊ እቲ ንሕና ዝጸዓርናዮ ጻዕርታት ኣወፍዮም፣ እዚ ውሕስነት ዘለዎ ነገር ከይፈሓቕ በብወገንና ክንጽዕረሉን ክንዕቅቦን ኣለና እንዳልኩ ዮሃና ንመበል 25 ዓመት እብል።